ወግዒ መምህር ኣለና። ናብቲ ቦታ እውን ሒዝናኩም ኢና ክንጓዓዝ። ካብ ማእከል ናብ ከተማ ባረንቱ ክንሕምብብ። ብብዙሕ እትፍለጥ ከተማ ባረንቱ ብዙሕ ወግዕታት ከም ዝርከባ ፍሉጥ እዩ። ዛንታና ምንባርን ምምህርናን እዩ ክኸውን። ምስ ተመክሮ ህንዳዊት መምህር ሱሬካ። How do you think we can protect ourselves and we can protect our pedestrians by not making accidents? መምህር ሱሬካ ቲታምፐርግ ካብ ሃገረ ርሑቕ ምብራቕ ሃገረ ህንዲ ተበጊሳ ኣብዛ ከተማ ትምህር። ኣብዛ ከተማ እውን ትነብር። ኣብዛ ከተማ ዲፕሎማት ኣይኮነትን፣ ሰራሕተኛ ውድብ ሕቡራት ወይ ዘይመንግስታዊ ትካላት እውን ኣይኮነትን። እንታይ ደኣ ብሞያኣ እትነብር መምህር እያ። ካብ 2003 ዓመተ ምህረት ኣትሒዛ እያ ምስ ስድራኣ ንህዝቢ እቲ ከባቢ መሲላ ንኩነታት ኣየር ናይታ ከተማ ርዒማ ትነብር ዘላ። ሱሬካ ቺታምበርቲ ይበሃል። ህንዳዊ። 2003 ኣብ ኤርትራ መጽየ። ወርሒ 11። ሽዑ ወርሒ 12 ካ መደብ ናትና ኣብ በረንቱ ኢሎም። ሽዑ ኣብ በረንቱ ወርሒ 12 ኣትየ ኣብዚ። ቋንቋ ትግርኛ ዋላ ሓንቲ ይፈለጥና። ዋላ ሓንቲ። ኣብ ኣስመራ ንእሽተይ ፈቲና፣ good morning, what is good morning ኢልና፣ ከመይ ሓዲርካ፣ ከመይ ሓዲርኪ፣ ከመይ ሓዲርኩም፣ ሲንግለር ፕሉራል ኩሉ ስለዚ ኣሎ። ዋላ ሓንቲ ሒዝና። ከመይ ሓዲርና፣ ከመይ ሓዲርካ፣ ከመይ ሓዲርኪ፣ ካኪ ከማን ዲፍረንስ ኣሎ ኣይፈለጥናን ነርና። ከምዚ ጀሚርና። መጀመርታ ከመይ ሓዲርካ፣ the first word ማለት እዩ። ዳሕራይ ካብ በረንቱ ምሽ ኣቲና ዋላ ሓንቲ፣ ዋላ ሓንቲ ትግርኛ ትበሃል ኣይፈለጥናን። ሽዑ ቋንቋ ብዙሕ ጸገም ነይሩ መጀመርታ። ምስ ሰብ የዕልል፣ ምስ ሰብ ይሓትት፣ እዚ እንታይ፣ እዚ እንታይ። ሽዑ ሓንቲ ትራስ ሒዘ፣ ሽዑ ኣብኡ፣ ናይ ቁጽሪ መጀመርታ ብቁጽሪ። ሓደ፣ ክልተ፣ ሰለስተ፣ ኣርባዕተ ቁጽሪ ኩሉ ጽሒፍና። ሽዑ ዳሕራይ መዓልቲ፣ ሶኒ፣ ሶሉስ፣ ረቡዕ፣ እዚኣ ማለት እዩ። ዳሕራይ፣ ናይ ኩዳር፣ ኣስቤዛ፣ ኮሚደረ እንታይ፣ ሽጉርቲ፣ እዚኣ ኩሉ፣ ጻዕዳ ሽጉርቲ፣ ከውሎ፣ ጎበርበሬ፣ እዚኣ ኩሉ። ከምዚ ጌርና በብሓደ፣ በብሓደ፣ ንሽተ፣ ንሽተ፣ ንሽተ ጀሚርና። ሽዑ ተምሃሮ ከማን ሓጊዞም። እዚ እንታይ፣ what is this? What is this? ድሕሪ ኢለ ንሶም። ሽዑ መምህራን ከማን ኣብ ትምህርቲ። ከምዚ ጌርና ንሽተ፣ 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 ንሽተ ወሲኽና ማለት እዩ። መምህር ሱሬካ ናብዚ ቦታ ክትመጽእ እንከላ ንሓንቲ ካብ ቋንቋታት ኤርትራ እውን ትፈልጥ ኣይነበረትን። ብዛዕባ ሜላ ናብራ እውን ዝኾነ ሓበሬታ ኣይነበራን። ክትምህር ግን ከኣ ክትምሃር ምዃና እምነት ነበራ። መምህር እናተምሃረ ቀጻሊ ብተመክሮ ዝዓቢ ሞያተኛ ስለ ዝኾነ። ዋላ ሓንቲ ይፈለጥና። ኣብ ኣስመራ ምሽ መደብ በረንቱ ኢሎም ናይ ኣብዚ መዲቦም። ሽዑ ዋላ ሓንቲ ይፈለጥና። ምስ ሰብ ኣብኡ ዘሎ፣ ኣስመራ ሰብ ምስኦም ሓቲትና፣ ኣበይ ኣሎ በረንቱ፣ ከመይ ኣሎ በረንቱ? ኡ፣ በረንቱ ዲኺ? ኡ፣ ኡ ኢሎም። ሕጂ ፈርየ። እንታይ እዚ፣ እንታይ ከመይ ዓይነት ቦታ? ባሎም ኣስመራ ሰብ ከማን ጽቡቕ ገይሮም ኣይፈለጠን ናይ ጋሽ በርካ። ንሶም ከማን። ሽዑ ፈርየ፣ እንታይ እዚኣ፣ እንታይ እዚኣ? ሕማቕ ቦታ ድዩ? ከመይ ኣሎ፣ ከመይ ኣሎ ኢለ ምስ ሰብ ኩሉ ሓቲተ ተዛሪበ። ኖ፣ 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 በረንቱ ድዩ? በረንቱ ድዩ ኢሎም። ሽዋ፣ ካብ ኣብዚ መለስ ዶ ህንዲ? ከመይ ይገብር ኢለ። ሽዑ መለስ ደልየ። ኣብ ህንዲ ደው ኢለ፣ ኣብ ስድራ ከምዚ ከምዚ ኢሎም፣ ሰብ ገለ ዛረብ ኣሎ፣ ፈርየ ኢለ። ኖ፣ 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 ኣጆኺ፣ ኣይትምጺ፣ ጸኒያ ውጥረ፣ ኣነ መጸኪ ኢለ ሰብኣየ። ሳምሶም ቺታምበርቲ ይበሃል። ኣነ ባለ መጸኪ፣ ንሰኪ ውጥረ ይጸኒ። ሓራይ ኢለ፣ ሽዑ መጀመርታ ከይድኪ ረዮ ቦታ ኢለኒ። ሽዑ መጽየ ኣብዚ ቦታ ርእየ፣ ጽቡቕ ኣሎ። ወርሒ 12 ምሽ ኣቲና ቁሪ፣ ዝሑል ነይሩ፣ ሰብ ኩሉ ጽቡቕ ነይሮም። ሽዑ ኣቲና ኣብኡ ሓደ ዋና ገዛ ንሳ ሪሲቭ ገይራ፣ ምግቢ ሰሪያ፣ ኣብ ብያቲ ኣምሲያ ባዕላ ኣብ ኣፍና ምግቢ። ሕጂ፣ ዋ፣ እዚኣ ሰብ ኣብዚ ቶም ኣሎ። ከመይ ሞ እዚኣ ከምዚ ተዛሪቦም ኢለ፣ ሽዑ ሓሳብ ናተይ ቀይረ። ቀስ ኢለ፣ ኖ፣ ኖ፣ ኣብዚ ሓይሽ። ንእሽተይ ይገብር እሞ 3 ወርሒ ክንርኢ ኢና ኢለ መጀመርታ። ዳሃራይ ሰብኣየ መፅዩ። ዳሃራይ 3 ወርሒ ሃሊፉ፣ ዓመት ሃሊፉ። ዳሃራይ 2 ዓመት፣ 3 ዓመት፣ 4 ዓመት፣ ከምዚ ጌርና 23 ዓመት ከመይ ሃሊፉ ዋላ ሓንቲ ይፈለጥና። ከምቲያ ፋሚሊ ማለት እዩ፣ ምስ ስድራና ኣለና ኣብዚ። ዋላ ሓንቲ ይፈለጥና፣ 23 ዓመት ኖርማል። ምስ ጎረቤት፣ ምስ ሰብ፣ ምስ ተማሃሮ፣ ምስ መምህራን፣ ምስ ዳይሬክተር፣ ኩሎም ከምቲያ ፋሚሊ ኣለና ኣብዚ። ጋሻ ዓሻ እዩ። ቃላትን ሓረጋትን ንምልምማድ ጉሩህን ተባዕን ስጉምቲ የድሊ እዩ። ቋንቋ መበሃሃሊ እዩ። ብዘይ ምብህሃል ጽቡቕ ዝምድና ክህልወካ ዝከኣል ኣይኮነን። ቋንቋ ኣዲኣ ዝኾነ ህንዲ ዝኽእል ወይ ዝመልኽ እውን ኣብዛ ከተማ ኣይረኸበትን። ናብቲ ባሕሪ ህዝቢ ክትሕምብስ ናብ ባህሊ ተጸንቢራ፣ ግዜ እውን ኣይወሰደትን። ብድሆታት ኣይነበራን ግን ክበሃል ኣይከኣልን። እንታይ ኮነ የጋጥማ ነበረ? እዚኣ መጀመርታ ቋንቋ ብዙሕ ጸገም ነይሩ። ንሕና ኢንግሊሽ ጥራይ ፈለጥና። ተምሃሮ ካ ሙሉእ ኢንግሊሽ ድሕር ተዛሪብና ንሶም ዋላ ሓንቲ ይፈለጥ ነይሮም። ኣብ ክላስ ከማን ንሶም ይዛረብ፣ ገለ ይርብሽ፣ ዋላ ሓንቲ ከመይ ይዛረብ ኢለ። ሹ ሓደ ተማሪት ነይራ፣ ንፈቲ ነይራ ኣብ ክላሰ። ኩናማ በኪታ ትበሃል። ንሳ ሓጊዛናይ። ንሳ ሙሉእ ክላስ ኮንትሮል ይገብር። ባላ ተስእ፣ ኣታ ትም በሉ፣ ቲቸር ዛረባ ኣላ ስማ ይብል ነይራ። ሕጂ ሚሳይ ንሳ ድሕር ቶቶ ቢላ ኣነ መሃር ነይረ። ሹ ተማሃሮ ከማን ትም ይሰመና። ሕጂ ከስ ኢለ ሹ what are they saying? What is this? What is this? What is this? ኢለ ከስ ኢለ ሂዘ ኩሉ። መጀመርታ ብዙ ብእንግሊሽ ከማን ንሶም ጸገም ናይ እንግሊሽ ኣሎ። ኣነ ጸገም ናይ ትግርኛ ኣሎ። ንሶም ጸገም ብዙ ኣሎ ምስ ፕሮናውንስ ኣነ፣ ናተ፣ I, me, mine, your, yours። እዚ ኩሉ ጸገም ንሶም ነይሮም፣ ንሶም። ኣነ ካ my ድሕር ኢሎም your ትብል ናይ። I am sick ድሕር ኢሎም you're sick ትብል። ሕጂ I am sick, you're sick ኣይኮነን። I am sick. Teacher, you're sick ይብል ነይሮም። Teacher, you're absent ይብል ነይሮም። ሕጂ እዚኣ your እንታይ ኢለ ሹ ምስ ዳይሬክተር ምስ መምህራን ሓቲተ፣ what is this? ሹ ንሶም your ማለት ኣነ ማለት እዩ። ኣነ፣ I am sick። ሹ ከምዚ ጌርና ሂዝና ንሽተይ ንሽተይ ሂዘ። ኦኬ፣ you are sick ማለት I am sick ማለት እዩ። You are absent ማለት I am absent ማለት እዩ። ሕጂ ከምዚ ጌርና ሹ ከስ በከስ ሂዘ ኩሉ ዳሕራይ ደሃን ኮይና። ግን መጀመርታ ብጣዕሚ ጸገም ነይሩ ናይ ቋንቋ። ኣብ ኩሉ ተኪምና። ኣብ ኩሉ ጽቡቕ ኮይኑ። ሕጂ ዛረባ ናይ ትግርኛ ሲ፣ ትግርኛ እታ ቋንቋ ባሉ ቶም ኣሎ። ሕጂ ልክዕ ትራንስሌሽን ኣብ ኢንግሊሽ ኣይምጽን እዩ። ኣብ ኢንግሊሽ ኣይምጽን እዩ። ግን ናቱ እቲ ኣካላት ምሽ ኣሎ ብዙ፣ ናቶም ትርጉም ሲ ብዙ ኣሎ። ሕጂ ኣብ ትግርኛ መርሃባ ትብል። መርሃባ ማለት ኣብ ኢንግሊሽ ዌልካም። ግን እዚኣ መርሃባ ኣብ ኩሉ ኣይኮነን። ናቱ ትርጉም ሲ ገፊ ኣሎ። ሕጂ ቶም ቋንቋ እዚኣ። ሹ ካልኣይ ወርድ ከማን እዚ እንታይ ነግደም ትባል ንስኩም። ሕጂ ብኢንግሊሽ የለን። ነግደም በሎ ትብል። ብኢንግሊሽ የለን እዚኣ። ብኢንግሊሽ እንታይ ትብል ሰብ? ኣነ ካ ኖ ብኢንግሊሽ የለን እዚኣ። ብትግርኛ ጥራይ ቶም እዚኣ ወርድ። ሕጂ እዚኣ ምሽ ለሚድና ኣብ ሂንዲ ከማን ድሕር ከይድና ገለ ድሕር በላሎ ነግደም ትብል ነና። ሶም እንታይ ኮንኩም ትብል። ሕጂ ከምዚ ለሚድና እዚኣ ሲ መርሃባ ድሕር ኢልና። መርሃባ ሹ ነግደም ድሕር ኢልና። ሹ ኣብ ሂንዲ ከማን ንሶም ከማን መሃር ኣሎ። ሕጂ ትግርኛ ንሕና ስለዚ ጥቅም ኣለና ኣብኡ። ባል ኩናማ ከማን ኣሎ፣ ናራ ከማን ኣሎ፣ ኩሉ ስለዚ ኣሎ። ግን ትግርኛ ኩሉም ፈሊጦም። ኣብዚ ተምሃሮ ኩሉ ፈሊጦም። እዚ ኮመን ላንጉዌጅ ኣሎ ኣብዚኣ። ስለዚ ብኩናማ ከማን ንሽተ ንሽተ መይዶ ኮምቤ፣ መይዶካ፣ ኣነሜሶ፣ ገለ ገለ ይዛረብ ሚሶም ከማን። ሹ ተምሃሮ ከማን ይሕግዝ። ወይ ናራ ከማን ኣሎ። ሹ ሚሶም፣ كيف الحال? كيف الحال? እዋ። صباح الخير، صباح النور ድሕር ኢልና ንሶም ከማን they are happy ማለት እዩ። ሕጂ ሚሶም ያል ኣብ ክላስካ ብትግርኛ ንሽተ ንሽተ ሓገዝ ናይ ኤግዛምፕልስ ገለ ይወስድ። ሕጂ ቀሊል ይኮን። ሕጂ ተምሃሮ፣ it's very easy. መምህር ሱሬካ ኣብታ ብሄራዊ ሕብርታትን ብዙሕነትን እትሓቁፍ ከተማ ባረንቱ ብገንዘብ ተኸፊልካ ዘይርከብ ብዙሕ ጸጋታት ከም ዝረኸበት እያ ትሕብር። ንሱ ድማ ፍቕሪ ሰብ እዩ። ንህዝቢ ተቐማጢ ባረንቱ እውን ብፍቕሪ እያ ትገልጾ። ካብ ፍቕሪ ዝተበገሰ ድማ ኣብ ኩሉ ማሕበራዊ ጉዳያት ምስ ህዝቢ ባረንቱ ተኻፊላ እያ። 23 ዓመታት ከም ሓንቲ መዓልቲ ሓሊፋ እናበለት ድማ ትገልጽ። መርሓባ ዝብል ጥዑም ቃል መውፅኢ ኣፋ ብምግባር ድማ ብፍቕሪ ትነብር። ብጣዕሚ ጽቡቕ ኣብዚ፣ ጥምቀት፣ ወይ ሓዘን ወይ መርዓ ወይ ግራጁዌሽን፣ እዚ ዝኾነ ኣብ ከባቢ ድሕር ኣሎ፣ ንሶም ድሕር ተዛሪቦም ድሕር ፈለጥና ባልና ይኸይድ። ሕጂ ሓዘን ኣሎ፣ ፈለጥና ናትኩም ባህሊ ኣብ ሓዘን ግዜ ይኸይድ፣ ሚሶም የልል ይመጽእ፣ ሽው ይኸይድ። ንሕና ከማን ሚሶም ኮፍ ብል የልል፣ እንታይ ኮይኑ፣ ስለምንታይ፣ ከመይ እዚያ፣ ኣጆኹም፣ ጸገም የለን፣ እዚ ናይ ኣምላክ እዩ፣ ገለ ገለ ይዛረብ ይመጽእ። ወላ እዚ ጥምቀት ግዜ ካ እዚ እንታይ፣ ጋት ሳልስቲ ይዕድም ንሶም። ትማሊ ከይድና። እዋ፣ ኣነን ሳምሶም። ሕጂ ኣብኡ ከይድ ጋት ገለ ይበለ ሚሶም። ሹ ልልልልልል ትብል ደርበሊና። ሹ፣ ጥምቀት ኩሉ። ስጋብ ጥምቀት ይኸይድ። ሹ ፈስት በርዝደይ ኣሎ ናይቲ ኣኮላ። ፈስት በርዝደይ ከማን ይዕድም ይኸይድ። ዳሕራይ ምራቃ ሙሉ ካብ መጀመርታ። ካብ መጀመርታ ስዋ ገለ ሰንክት፣ ቲያ ሁሩድ ናቱ ሰብ ይመጽእ፣ ሙዚቃ ይገብር፣ ይሳሰይት። ኩሉ ስዋ ከመይ ይሰርሕ ፈለጥና። ሹ እንጀራ፣ ቢሁነ እንጀራ፣ ሹ ስጋ ድሕር ሓሪዶም፣ እዚኣ ላም ገለ ድሕር ሓሪዶም፣ ቴል። ሚሶም ንሕና ከማን ኮፍ ይብል፣ ስጋ መትር፣ ጽቢ ይሰርዕ። እዋ፣ ጽቢ ናይ ጋት፣ ናይ ስልሲ ገለ፣ ንሕና ከማን ይሕግዝ ኣብ መራ። ህዝቢ ሲ፣ ከምቲያ ፋሚሊ ኣሎ። ወላ ባል ኩናማ ድሕር ኣዲሞም ይኸይድ፣ ናራ፣ ትግርኛ፣ ምስ ኩሉ ባህሊ ፈለጥና ሕጂ። መምህር ፍቕሪ እዩ ዝምግብ። ፍቕሪ እንተሎ ኩሉ ስለ ዘይሰኣን። እቲ ዝዓበየ ፍቕሪ መምህር ልግሲ ፍልጠት እዩ። ሰብ ስለ ዝሃንጽን ናብ ብርሃን ፍልጠት ስለ ዝጽንብርን እዩ። ምምህርና ዓቢ ሞያ እዩ። ዝያዳ ክብሪ ይረክብ። መምህር ምንጪ ፍልጠት፣ ኮስኳሲ ሰራውር፣ ንቕሓትን ካልእን እናተባሃለ ዝግለጸሉ እውን ብዘይ ምኽንያት ኣይኮነን። መምህር ሱሬካ እውን ኣብዚ 23 ዓመት ጻንሖታ ዘፍረየቶም ተምሃሮ ፍሬኦም ክትርኢ በቒዓ እያ። እቲ ሚሳይ ኮፍ ኢሉ እቲያ ውዲ፣ ኣነ ከምዚ ረ መን እዚያ ውዲ ኢለ ኣይፈለጥኩን ኢለ ትም ነይረ። ሰላም ሰላም ኢለ ትም ነይረ ኮፍ ኢለ። ቲቸር ዘኪርክኒ ኢሉ። ዋ፣ መን ኢኻ ንስኻ ኢለ። ኣነ ጽናት ይበሃል፣ ተማሃራይ ነይረ ቀደም፣ ሕጂ መምህር ኮይነ ኢሉ። ሹ ኣነ ሰንቢደ፣ ተስ፣ ተስ፣ እስከ ተስ ኢለ፣ ኖሚ ኮይኑ ሕጂ ንሱ። ቀደም ንሽተ ነይሩ። ኦ ማይ ጎድ። ሕጂ ንስኻ መምህር ኮይንካ ኣብዚ ኢልነ ተሓጊዘ። ዳሕራይ ከስ ኢሎም ኩሉ፣ ሕጂ ዘሎ ኩሉ መምህራን ተማሃራይ ነይሮም ቀደም። ሕጂ ኣብ ስታፍ ሩም ከማን ከመይ ኣለና? ከምቲያ መምህርን ተማሃሮ ኣይኮነን ሕጂ። ከምቲያ ማደርን ደቅና ማለት እዩ። ሕጂ ንሶም ኩሉ ማማ፣ ማማ ትብል፣ ኣነ ከማን ወደይ፣ ጓለይ ትብል። ሹ ኣብ ስታፍ ሩም ከማን እቲ ኣትሞስፌር ናይቲያ ገዛ ኣሎ። ካብ ተምሃራይ ክሳብ ሕጂ ብሓንሳብ ኣለና ማለት እዩ። ሕጂ ዝያዳ ኣብቲ ተምሃራይ ከለኹ፣ ክገልጻ እንድሕር ኮይነ፣ ቅልጥፍ ኢላ ካብቲ ቀንዲ ጽባቐያ ማለት ኣብቲ ማሕበራዊ ኩነታት ቀልጢፋ ምስቲ ተምሃራይን ምስ መምሃራን ሰጢማ ልክዕ ኣብቲ ስራሕሲ ካብቲ ዝበለጸ ዝረኣየና ነበረ ንዓና ኣብ ክላስ ሓደ እቲ ኣዘናጋዒ ክላስ ወይ ኣዘናጋዒ ዓይነት ስታይል ኣመሃህራ ክትጥቀም ከላ ነቶም ፈለማ እያ ትመልኮም ነበረት። ነቶም ናይ ትግርኛ ቋንቋ ሳሕቲ እውን ናይ ኩናማ ሓደ ሓደ ከዓ ካብ ናይ ምስ ዓረብ ዝተሓዝ መፅያ ኣብ ክላስ ሰባሕ ኣልኬር ገለመለ እናበለት ንዕኡ ክትጅምሮ ብጀመረት በቲ ሓደ ዘናጋዕ ኣብቲ ክላሳ ልክዕ ብኡ ኣገባብ ክትምህረና ከለኻ ሕጂ ከም ናይ ቋንቋ ወይ ናይ እንግሊሽ መምህር ስለ ዝነበረት ስቲሉ ናይ እንግሊሽ እያ ዘላ ክትምህር ከላ ኣብቲ ክላስ ነተን ገለገለ ወርዱስ ብትግርኛ ተርጉምካ ናይ ምምሃር ልምዲ ነይርዋ። ሕጂ ዋላ ብፅይፍ ዝበለት ላህጃ ኣይምፃእ እሱ ቁሩብ ነቲ ክላስ ይዘናግዖ። ካልእ ዝተፈላለየ ከዓ ጎኒ ጎኒ ከም ተምሃሮ ዋላ ሕጂ ስቲል መምህር ከለኹ እንትገብረላ ገለ ፕሮጀክት ንተምሃሮ ትቦም፣ ኣብ ናይ እንግሊሽ ኣሎ መግቢ ኣምፁ ካብ ገዛ ትብሎ እሞ ነቲ ሰራርሓ ምግቢ ናይ ትግርኛ ወይ ናይ ብሄራት በቲ ሶም ኣብ ክላስ ሒዞምላ ድመፁስ ንዑ መሊኻ ኣብ ገዛ ተዘውትሮ ከም ዝነበረት እውን ንሪኣ ነይርና ማለት እዩ። ንሱሬካ ኸ ካብ 2017 ተምሃሪት ታሽዓይ ክፍሊ ከለኹ ማለት እዩ ናብ 10ይ ዝተገርናሉ ሳምር ከም ናይ ውድድር መደረ ማለት እዩ ከም ኣሰልጣኒተይ ኮይና ኣብ ናይ ዞባ ውድድር ንኽሰርሕ ከም መምህረይ ተዋሂባትኒ ማለት እዩ። ሕጂ መጀመርታ ቅድሚ ኣብ ክላስ ምርኣየ ንሱሬካ ኣብ ትሬኒንግ እየ ድሪኣ ነይረ ማለት እዩ። ሶ ኣብቲ ናይ ቋንቋ መጀመርታ ክርኢ ከለኹ በቲ ከም ኣደ ምዃና እቲ ናይ ኣደነት ፍቕሪ ለጊሳ ነቲ ኣብ ቋንቋ ዝነበረ ንምልከት ዝያዳ ትሕግዘኒ ነይራ ማለት እዩ። ኣብ ዝኾነ ማለት እዩ፣ ኣብ ዝኾነ ኮምፒቲሽን ንሳ ሒዛትኒ ዝኣተወት ኮምፒቲሽን ከ ብሓቂ ተዓዊተ ወፅእ ነይረ ማለት እዩ። እዚ ሕጂ እንታይ እዩ ዘርእየኒ ነይሩ? ኩሉ ግዜ ነቲ ኣነ ከምፅኦ ዝግባኣኒ ናይ ቋንቋ ለውጢ ምስቲ ኣነ ናይ ቋንቋ ኣደ ሒዝዮ ዝነበርኩ ቋንቋ ኣደ እናመሳሰለት ማለት እዩ። ምክንያቱ ብሓፈሻ ንሳ ከምቲ ንነዊሕ ግዜ ኣብዚ ዓድና ስለ ዝሰርሐት ወላ እውን ድማ ሰዋስው ናይ ትግርኛ ተረዲኣ ስለ ዝነበረት ነቲ ቋንቋ እንግሊሽ ድማ ዝያዳ ምስኡ ተሓሒዛ ክተረዳእና ትኽእል ነይራ ማለት እዩ። ስለዚ ስፔሻሊ ማለት እዩ ኣብ ናይ ላንጉጅ ለውጢ ዝያዳ ኣስተዋፅኦ ከም ዝገበረትለይ ይርዳእኒ ማለት እዩ። ብድሕሪ እዚ እውን ኣብ ግሬድ 11 ማለት እዩ ከም ናይ እንግሊሽ መምህረይ ኮይና ምሂራትኒ ነይራ ማለት እዩ። ኣብዚ እውን ልክዕ ንማትሪክ ከስርሓኒ ዝኽእል ኣብ ፓራግራፍ ራይቲንግ ድዩ ብሓፈሻ ኣብ ግራመር እውን ንዓይ ጥራይ ዘይኮነ ንብሙሉእና ሽዑ ዝነበርና 33 ዙርያ ክሳብ ሳዋ ሒዝንያ ክንከይድ ንኽእል ዓቕምታት ወይ ድማ ሒዝንያ ክንከይድ ዝግባኣና ፍልጠት ኣቕሲማትና ማለት እዩ። መምህር ናብቲ ዝምህረሉ ደረጃ ወሪዱ ናብ ዝለዓለ ደረጃ ስለ ዝድይብ እዩ። ከምኡ ክንዲ ስለ ዝኾነ ርሕቀት ቦታ፣ ኩነታት ኣየርን ካልእን ኣብ ግምት ከየእተወ ናብ ስራሕ ይወፍር። ስርሑ ብዝግባእ ክትርጎም ብዘይ ዕረፍቲ ይሰርሕ። ካብ ከተማ ናብ ሓውሲ ከተማ፣ ካብ ሓውሲ ከተማ ናብ ምምሕዳር ከባቢ፣ ካብ ዓዲ ናብ ቁሸት ብምኻድ እውን ነቲ ሞያ ይሰርሓሉ። ኪንያ ውሽጢ ሃገር እውን ባሕርን ውቅያኖስን ዘሊሎም ኣህጉር ቆሪጾም ሞያ መምህርና ዝቑጸሩ ውሕዳት ኣይኮኑን። መምህር ሱሬካ እውን ሓንቲ ካብኦም እያ። እቲ ጎሊሑ ዝርአ መምህር ሱሬካ ከም ሓንቲ ናይ ደገ ናይ ኮንትራት መምህር ክንድዚ ተገዲሳ ኣብቲ ተምሃሮ ወፍሪ ክትገብር፣ እሳቶም እውን ከም ዜጋታት፣ ገለገለ እቶም መብዛሕትኦም መምሃራን ኣብቲ ሕልናን ኣብቲ ሞያ ናይ እቲ ሞያ መምህርና ብዕምቆት ብግቡእ ክስታይ ዝገብሩ ኣዝያ እያ ትምስጦም። እሳ እኳ ከም ኮንትራት እሞ ዘምፅኣ ኮንትራታ ገይራ ጥራይ ሰሪሓ ክኸይድ ዘይበለሲ፣ እቲ ዝበሃል ተወሳኽቲ ወይ ከዓ ሓገዝቲ ክፍልታት ወይ ከዓ ሓገዝቲ ዲፓርትመንታት ወይ ጁባታት ኣለዉ። ኣብዚ ብዙሓት ከም በዓል ላይብረሪ፣ ከም በዓል ላብ፣ ከም በዓል ICT ዝኣምሰሉ። ሕጂ ነዚ ዳርጋ ምስ ግዜ ስቕ ኢልካ እንዳደኸመ ብዙሕ ኣይጥቀሙሉን። ሕጂ መምህር ሱሬካ ኣብ ከምዚታት ክትነጥፍ ምስ ረኣይዋ፣ እሞ ንሕና ኸ እንታይ ኮይና ከም ዜጋታት እቲ መምህር ሱሬካ ዘይንሰርሖ ተባሂሎም ከም ኣብነት ንሱሬካ ወሲዶም ኣብዚ ንብሎ ዘለና ኣብዚ ሓገዝቲ ነገራት፣ ንዓ ብምርኩስ ብምግባር ብዙሕ ክሰርሑ ዝፍትኑ መምሃራን ኣለዉ፣ ብፍላይ እቶም ገዳይም መምሃራን። መምህር ብዘፍረዮም ተምሃሮ ብውፅኢቶምን ብዝበፅሕዎ ደረጃ እናተሓጎሰ ዝነብር ሰብ እዩ። ኣብ ቀጻሊ ዕቤትን ምዕባለን ከኣ ይነብር። ነዚ ሓቅታት እዚ ኣብ ባይታ እዩ ዝረኽቦ። ምስ ተምሃሮኣ ነበር ኣብ ሓደ መድረኽ ተራኺባ ጉዕዞ ምምህርና ክትቅጽሎ እንከላ እውን ሓደ ካብቲ ሓጎስ ዝፈጥረላ ኣጋጣሚ እዩ። መሳርሕታን ተምሃሮኣን እውን ነዚ ድምፅታት እዚኦም ዘቃልሑ። ከም ተምሃራይ ከም መምህርን ኮይነ ኣጋጣሚ ኣብ ክልቲኡ ገጻት ናይቲ ህይወት ሲ ኣርኪበላ እየ ክብል እኽእል። ሕጂ ከም ተምሃራይ ኮይነ ክሪኣ እንድሕር ደኣ ኮይነ ኣዝያ ንፍዕቲ መምህር፣ ኣብነታዊት መምህር፣ ኣላይት፣ ዋላ ከም መምህር ጥራሕ ዘይኮነስ ከም ወላዲት፣ ዋላ እቲ ዕድማ እንድሕር ደኣ ርኢናዮ ሲ ኣዝያ ብስልቲ መምህር እያ። ንኩሉ ክትኣሊ ትኽእል፣ ብዓቕሊ፣ ብተመክሮ ኩሉ ኣዝያ ብልፅቲ መምህር እያ ከም ተምሃራይ ኮይነ ክሪኣ ከለኹ ማለት እዩ። ከም መምህር ከዓኒ ከም መምህር ኮይነ ከዓ ምስኣ ብዙሕ ዓመት ሰሪሐ ኣለኹ። ከም መምህር እውን ሕጂ ኣዝያ ነቲ መምህር፣ ብዕድመ ብተመክሮ ስለ ትበልፆ፣ ብዙሕ ነገር ካብኣስ ተማሂርና ተመክሮ ቀሲምና፣ ኣዝያ ብሓፂሩስ ንፍዕቲ መምህር እያ ክብል ይገልጽ ማለት እዩ። ሕጂ ብዝያዳ ኣነ ብዓይኒ ምንታይ ይሪኦ መስለካ፣ እቲ ቋንቋስ ኩሉ ግዜ ከም መምሃሪ ወይ ከም ኣብ ክላስ መዘራረቢ ጥራሕ ኣይኮነን። ንባዕሉ ነቲ ስነ ኣእምሮ ናይ ተምሃራይ ክትርድኦ እንተኾንካ፣ ኣረኣእያ ናይቲ ሕብረተሰብ ክትርዳእ እንድሕር ደኣ ኾንካ፣ እንደገና ዋላ ንባዕላ ኣብቲ ስራሕ ተዋፊራ ነቲ ስራሕ ክትመልኮ፣ ነቲ ሕብረተሰብ ተዋሂዳ ክትከይድ እንድሕር ደኣ ኮይና፣ ቋንቋ ኣዝዩ ኣገዳሲ እዩ። ሕጂ ከምኡ ስለ ዝኾነ እንደገና ናታ ጻዕርን ተባላሕነትን ከዓ ስለ ዝኾነ እያ ቀልጢፋ ኣብቲ ባህልን ቋንቋን ናይቲ ሕብረተሰብ ኣትያ ብዙሕ ለውጢ ገይራ፣ ነቲ ቋንቋ ከዓኒ ነቲ ተምሃራይ ከም መእለይ ንዓኣም ኣብቲ ሕብረተሰብ ኣትያ ከም መዋስኢ ተጠቂማትሉ ኣዝዩ ብሉፅ ህይወት ከም ተሕልፍ ከዓ እንኮላይ ንዓኣ እንኮላይ ኣብ ተምሃራይን ከዓኒ ዓቢ ጽልዋ ገይሩላ ይብል ማለት እዩ። ሕጂ ኣዝዩ ዝገርም እዩ። ሓደ ሕጂ ናታ ባህርያት እንታይ እዩ? በቃ ኣብ ዝኾነ ነገር ኣይትጋየሽን እያ። ዋላ ሕጂ ንኣብነት ንስኻ ባላ ብእንግሊሽ ከተዕላ ገለ እንዳፈተንካ ከለኻ ኣብቲ መንጎ ዕላል ናትካ ኣትያ እዛ ቃል እዚኣስ እንታይ ማለት እያ? ኣብ ነፍሲ ወከፍ ትዛረቡ እንዳተምሃረት እያ ትኸይድ እሳ መዓልታዊ። ሕጂ ከምኡ እንዳገበረት ከዓኒ ኣዝዩ ብዙሕ ነገር ከሲባ። ሕጂ ዋላ ንስኹም እውን ተዓዚብኩማ ዋላ ሓንቲ ነገር ኣይሽገርን እያ። ሕጂ ኣብ ዝኾነ ዕላል ኣትያ ተሳቲፋ፣ ዋላ ካብዚ ቤት ትምህርቲ ወፃኢ እውን ኣብቲ ሕብረተሰብ እንድሕር ዳ ከይድካ ብዙሕ ነገር እያ ትሳተፍ፣ ዋላ ሓንቲ ፀገም የብላን። ተምሃራያስ ካብ ስሙ ክሳብ ስም ኣባሓጉኡ ትሕዞም። ሕጂ ምፅእ ምሰል ናብዚ ናይ ተምሃራይ ከለኹ ስእልስ ካብ ኮሌጅ ምፅእ ምሰልኩ ኣብ ክላስ ነፍሲ ወከፍ ተምሃሮኣ ስእሊ ትወስደልና ነይራ። ሕጂ ምፅእ ምሰል ናብዚስ ክትጋጊካ እያ ትፅበ ምስ ግዜ። ዋእተኒ ገለ መለ ኢላትን ምስ ትቕብል ምስ ኣበልና እቲ ስእሊ ናይ ሽዑ ነበረ ናትናስ ምስ ኣሎ ናይ ኩሎም ዝሓለፉ ዙራት ማለት እዩ። ነፍሲ ወከፍ ዓመት ሕጂ ምፅእ ምሰልካ መምህር ኮንካ ምስ መፅኻ ቀልጢፍካ ምስኣ ትላለ ኣብ ስራሕኻ ትኣቱ። ሕጂ ኣብ መምህርና ምስ ኣተኹ ካብኣ ዝወሰድኩ ሓደ ተመክሮ እንታይ እዩ? ኣብዛ ቤት ትምህርቲ እዚኣ ብፍላይ ኣብዛ ዱታ ንብላ ዘለና ትግደድ ኢኻ ብዙሕ ቋንቋ ክትመልኽ ኣብ ሪያሊቲ እንድሕር መፂና ማለት እዩ። ሕጂ ወላ ሽሕ ግዜ እቲ ናይ መምሃሪ ቋንቋ እንግሊሽ ይኹን እምበር ገለ ቋንቋ ከዓ ትጥቀም ኢኻ ተረድኦም እንድሕር ደሊኻ ማለት እዩ። ሕጂ ልክዕ ንሳ ከምኣ ስለ ነበረት ንሕና ከዓ እዋ ካብ ህንዲ መፅያ እዚ ኩሉ ቋንቋና እንዳመለኸቶስ እንታይ ኮይና ንሕና ደይ ንመልኮ ኢልና ና ከምኣ ነተን ቋንቋታት ንዕዐን ሒዘስ ኣብ ክላስ ከምታ እናተጥቀመላ ማለት እዩ። ፅቡቕ ነገሩ ከዓ ብሓደ ብ 11th grade ንሰርሕ ኣለና። ካልእ ኣብቲ ማሕበራዊ ኩነታት እውን ከምኡ ትቕፅል ኣላ። ኣብ ተምሃሮ ሓልዮት ኣሎ፣ ተላልያ ምስአን ሓደ ሓደ ግዜ ክላስ ትመፅእ ከላ ሽፎን ጌራ ትመፅእ፣ ዙርያ ጌራ ትመፅእ፣ ናይ ኩናማ ናይ ብሌን ከምኡ ክዳውንቲ ሒዝካ ናይ ምምፃእ ተዋሂዳቶ እቲ ቦታ ማለት እዩ። ሕጂ እዚ እቲ ፅቡቕ ጎንታት እዩ ማለት እዩ። ከም መምህር ክሪኣ ከለኹ እውን ዝያዳ ኣብዚ ኮይነ ምስኣ ኣብ ዝሰርሐኩሉ ዳርጋ እዚ ዓመት ሙሉእ ማለት እዩ። እቲ ኩሉ ነገር ንሳ ተመሓላልፎ ናይ መምህር ጥራይ ኣይኮነን፣ ኩሉ ኣለዎ፣ ኣደነት ኣለዎ። ወላ ክትግስፀካ ከለኻ ከም ተምሃራይ ገለ መለ ኖ ግደፍ ከምዚ እኳ እዩ ገለ ከላ ክትእርመካ ከላሲ ዝያዳ ይስወጠካ ናታ ማለት እዩ። ኣብቲ ስታይ ተመፂና ከዓ ማዕረ ኢና ማለት እዩ። ኣብ ኩሉ ማሕበራዊ ጉዳያት ሓዘን ድዩ መርዓ ድዩ ምሳና እያ ትሳተፍ። ግብጃታት፣ ኣውደ ዓመት፣ ፋሲካ ክኸውን ከሎ ኩሉ ማለት እዩ። ከከምቲ እቲ ፅምብል ዘድልዮ ኣከዳድና እናተኸደነት ኣብ ናይ ዝኾነ ብሄር ከዓ እንታይ ትኸውን ምሳና ትሳተፍ ማለት እዩ። ካብ ክብርታት ሕብረተሰብ ኤርትራ ብዙሕ ዝተምሃረት መምህር ሱሬካ ባህልን ምቕሉል ኣቀባብላ ህዝቢ ኤርትራ ብግቡእ ስለ ዝተረድአት ንኸምኣ ዝኣመሰሉ ካብ ርሑቕ ሃገር ዝመፁ መምሃራን እውን ኣብነት ኮይና እያ። ንሕና መሽ መፂና መጀመርታ 2003፣ ዳሕራይ 2007፣ 2009፣ 2011 ህንዲ መምህራን መፂኦም። ንሶም ከማን ኣብ ኣስመራ ፈርዮም በረንቱ በረንቱ ኢሎም። ሽው ኣወ እንታይ ገይሮም ዳሕራይ ሓደ መምህር ሱሬካ ትብሃል ደዊልኩም ሓትት ኢሎም። ሕጂ ናተይ ሞባይል ቁፅሪ ሚሶም ፀኒዮም። ሽው ኣብዚ ደዊሎም እዚኣ ሱሬካ ኣብዚ ንሕና በረንቱ ኢሎም መፅእ ኣላና ከመይ ኣሎ? ሚፁ ጥራይ፣ ሚፁ ጥራይ፣ ንሕና ኣለና፣ ኩሉ ሰብ ኣሎ ኣብዚ ፀገም ትብሃል የለን። ሚፁ ኢልና ሽው መፂኦም ተሓጊሶም። ኩሉ ጎረቤትና ዋና ቡን ገይሮም፣ ንሕና ምግቢ ገለ ሬዲ ገይርና፣ ካብ ሳታዮ መፂኦም፣ ካብ ኣውቶቡስ ከይድና ኣምፂእና ብታክሲ ገይርና፣ ሽው ብሓንሳብ ኮፍ ኢሎም፣ ተመሲና፣ ተደሪድና፣ ቡን ገለ ሰትዮም፣ እንታይ እዚ፣ እንታይ እዚ ኢሎም፣ እዚኣ ከምዚ ባህሊ ኣብዚ ኢልና፣ ሽው በቃ ቀስ ኢሎም ንሶም ከማን ኩሉ መምህራን ኣብዚ ዘሎ ህንዲ መምህራን 15 ዓመትን ላሊ ጥራይ ሰሪዮም ከይዶም። ዝኾነ መምህር ብሓንቲ ዓመት ኣይመልስን። ንሕና ስለዚ ነርና ኩሉም 15 ዓመትን ላሊ ጥራይ 18፣ 20፣ 21 ከምዚ ሰሪዮም ከይዶም ኩሉ። ጋሽ በርጋ ሙሉእ ኮለል ኢልና። በዚ ኮና፣ ሻምቢኮ፣ ሺላሎ፣ በዚ ተሰነይ፣ ሲጋብቲ ኣረሻይዳ። እዋ፣ ሲጋብ ኣብኡ ከይድና። ግን በዘይካ እዚኣ ሓደ ባፅዕ። ባፅዕ ከይድና፣ እዚኣ ኖርማል ቪዚት ማለት እዩ፣ ኤንጆይመንት ማለት እዩ። ባፅዕ ከይድና፣ ሽው ሓንቲ ግዜ መንደፈራ በፂሐ መፂአ፣ ኣብኡ ቁሩብ ስራ ነይሩ ምስ ህንዲ መምህራን። ሽው መንገዲ ከረን መርያም ዳሪት ርኢና፣ ሽው ኣስመራ ካ ኩሉ። ትኩራት ብናይ ምዕዛብን ምግንዛብን ዓቕሞም ይፍለጡ። ደቂቕን ክውሉን ክጥምቱ ኣይሽገሩን። በንጻሩ ውዒሎም ከሪሞም ከባቢኦም ጥራይ ዘይኮኑ ዝረገጽዎ ቦታ እውን ኣየቓልብሉን። ጉዳይና ብዛዕባ ምቅላብን ምስትውዓልን ኣይኮነን። እንታይ ደኣ ብዛዕባቶም ብዙሕ ቋንቋ ኣብ ምፍላጥ ምስ ተንብሮ ህዝብን ከባብን ተሳኒኻ ኣፍራዪ ምቕያር ብዓቢኡ ንሞያኻ ብፍቕሪ ምትርጓም እዩ ክኸውን። ሕጂ መጀመርታ ሰብ እንታይ ሓስብ ናተይ ቋንቋ ጥራይ ጽቡቕ፣ ካሊእ ቋንቋ ዋላ ሓንቲ ናተይ ጥራይ ጽቡቕ ሓስብ። መጀመርታ እቲያ ድሌት ደሊኻ፣ እቲያ ድሌት ድሕር ኣሎ፣ እዚኣ ቋንቋ ከማን እንታይ ኣሎ ፈልጥ ደሊኻ። ሽው እቲያ ኢንትረስት ድሌት ድሕር ኣሎ፣ ሽው እቲያ እዚኣ መጽእ ማለት እዩ፣ you will learn ማለት እዩ። ሽው ቀስ ኢልካ ኩሉ እዚ እንታይ፣ እዚ እንታይ፣ እዚ እንታይ ሓቲትካ፣ ጽሒፍካ፣ ሕጂ ካ ብቴክኖሎጂ ኣፕሊኬሽንስ ከማን ኣሎ። ኣፕሊኬሽን ዳውንሎድ ጌርካ፣ ወላ ዲክሽነሪ ሂዝካ፣ ወላ መጽሓፍቲ ሂዝካ፣ ሽው ከምዚ ኢንትረስት ድሕር ኣሎ፣ ቀስ ኢልካ ኩሉ ድሕር ፈለጥካ፣ ቋንቋ ማለት፣ ሓደ ቋንቋ ማለት ሓደ ሰብ እዩ። ምሽ? ሕጂ ኣነ ትግርኛ ፈሊጠ ማለት ሓደ ሰብ ማለት እዩ። ሕጂ ኣርባዕተ ቋንቋ ድሕር ፈሊጠ ኣርባዕተ ሰብ ማለት እዩ። ሕጂ ናይ ህንዲ ኣነ ሓሙሽተ፣ ስድስተ ቋንቋ ፈሊጠ ናይ ህንዲ። እዋ። ሽው ናይ ኣብዚ ሓንቲ ወሲከ ሕጂ ሸውዓተ፣ ሸሞንተ ቋንቋ ፈሊጠ ማለት እዩ። እንግሊሽ ካ ሚሱ። ሕጂ እዚኣ ቋንቋ ድሕር ፈለጥና ስራሕ ኣብ ዝኾነ ቦታ ሓግዝ ይኽእል። ዝኾነ ቦታ ድሕር ከይድና ብትግርኛ ድሕር ተዛሪበ መጀመርታ ንሶም ይሰንብድ። ወላ ኣብ ኣስመራ መጀመርታ ህንዲ ይሓስብ። ብትግርኛ ድሕር ተዛሪበ ይሓግዝ። እንታይ ደሊኺ? እተዊ፣ እተዊ፣ እተዊ ትብል። ወላ ኣብ ኤርፖርት፣ ወላ ኣብ ኢሚግሬሽን፣ ዝኾነ ቦታ ድሕር ከይድና ይሓግዝ ሰብ። እቲያ ቋንቋ ሲ እንታይ ኣምጽእ? እቲያ ሓጉዝ ኣሎ ውሽጢ።